ንጣብ መሬት ይኹን ማኾ ሓመድና፣ ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማዩ ተሰኪምናዮ ብረት፣ መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። የምትመለከቱት ሰይፉ በኢቢኤስ ነው። በያላችሁበት ጥሩ ጊዜ ነው የምንመኘው። ወደ መጀመሪያ እንግዳችን አልፈናል። በሰበር ዜና ነው በጣም የምታውቁት፣ ግን ስለሱ ምን ያህል እናውቃለን? ከአሜሪካን ወደ ኢትዮጵያ በመጣበት አጋጣሚ የፕሮግራማችን እንግዳ እንዲሆን ጋብዤዋለሁ። ለመሳይ መኮንን ከኢሳት፣ እንዴት ነው አቀባበል? መቼም ብዙ ዓመታት በቲቪ ላይ ቆይተሃልና ብዙ ቃለ መጠይቆችን አድርገሃል። ለማድረግ ከመሄድ በፊት ከቢሮ ልብህ በጣም የመታው ወይም ደግሞ እንዴት ብዬ ነው አሁን ጥያቄ የማቀርበው ብለህ የደነገጥክበት አጋጣሚ አለ? አዎ፣ ያው ከመሪዎች ለምሳሌ ፕሬዚዳንት ኢሳያስ አፈወርቂን ኤርትራ ድረስ ሄደን ቃለ መጠይቅ ያደረግንበት ሁኔታ በጣም በህይወቴ የማልረሳው። ምክንያቱም ፕሬዚዳንት ኢሳያስ አፈወርቂ የተለያየ ስብዕና ያላቸው፣ በተለይ በኢትዮጵያውያን ዘንድ የሚታዩበት የተቀረጹበት ነገር አለ። ያንን ነገር ምናልባት ወደፊት ይለወጣል ብዬ እጠብቃለሁ። ምክንያቱም የሰማናቸው ብዙ ነገሮች አሉ። እሳቸውን ከኢትዮጵያ አንጻር የኢትዮጵያ ጠላት ተደርገው እንደ ጭራቅ እንድናያቸው የተደረገበት አጋጣሚ ነበርና የኢትዮጵያ ሕዝብ ስለ እሳቸው የሚያስበውን እያወቅኩ እሳቸው ፊት ስቀርብ ምን አይነት ጥያቄ ነው ይዤ የምሄደው የሚለው ነገር በጣም ያስጨንቀን ነበርና ከባልደረባዬ ፋሲል ጋር ነበር የሄድነውና ነገር ግን በኤርትራ ቆይታችን እሳቸውንም ቃለ መጠይቅ አድርገን የተለያዩ መዛግብቶችን አገላብጠን የኤርትራ ምንድነው ወመዘክር የሚባል ቦታ አለ። ልክ እዚህ እንዳለው እዛም ሄደን ፊልሞችን አይተን የተረዳነው ነገር ግን የኢትዮጵያ ሕዝብ ዳግም ስለ ኤርትራና ስለ ፕሬዚዳንት ኢሳያስ አፈወርቂ ታሪኮችን እንዲፈትሽ፣ የተሰማውን ከእንደገና እንዲያጤነው የሚያደርግ ነገር ነው በውስጤ የተቀረጸውና እሳቸውን ለመጠየቅ የሄድንበት ጊዜ በጣም በጣም ፈታኝ ነበረ። አኗኗሯቸው ቀለል ያለ ነው ይባላል። ማለት ቡና ሹቅ ምናምን ነገር ቃለ መጠይቁ ላይ አይቻለሁ። እና በእርግጥም ያ ከእናንተ ጋር ለነበረው ቃለ መጠይቅን የተዘጋጀ ነው ወይንስ ህይወታቸው እንደዛ ነው? አራት ጊዜ ነው ፕሬዚዳንት ኢሳያስ አፈወርቂን ያገኘናቸው። አራቱንም ጊዜ ቤተ መንግስት አይደለም። ከአስመራ ወደ 20 ኪሎ ሜትር፣ 25 ኪሎ ሜትር አካባቢ አንድ ግድብ፣ የመስኖ ግድብ ያሰራሉ። ውሏቸውም አዳራቸውም እዛ ነው። ትንሽ ቢሮ ነገር ሰርተው እዛ ነው ያገኘናቸው። እንደ ነገሩ ለብሰው ሸበጥ አድርገው ነው ያየናቸውና ለማናችንም ያስደንቀናል፣ ያስገርመናል። አንድ የሀገር ፕሬዚዳንት በዛ አይነት አለባበስ በዛ አይነት ቦታ ማግኘት በጣም አስቸጋሪ ነው። አግዳሚ ወንበር ላይ ተቀምጠው እንዳልከው ቀደም ሲል ቡና ተፈልቶ እኛ በምናውቀው ሲኒ አሹቅ በሳህን ቀርቦ ብሉ ጠጡ እያሉ በአማርኛ ነው በነገራችን ላይ አንዳንድ ነገሮችን ስናወራ የሚነጋገሩትና በጣም የሚደንቅ ነው የእሳቸው ያኗኗር ሁኔታ። የሚገርም እሳቸው ልጆች አሏቸው። ከልጆቻቸው አንደኛዋ በአስመራ ቴሌቪዥን ላይ፣ በኤርትራ ቴሌቪዥን ላይ ኤዲተር ነች። አንድ ሀገር መሪ ኤዲተር ሆና፣ ቪዲዮ ፊልም ኤዲተር ሆና ስናያት በጣም ነው የደነቀን። እንደዚህ እንደምታስበው አይነት ነገር አይደለም እና ይሄ አኗኗራቸው ይገርማል። የእሳቸው ብቻ አይደለም፣ እንዳለ ባለስልጣኖቻቸው በሙሉ ተመሳሳይ የሆነ የህይወት እንትን ነው የምታየው። እዚህ ከምታየው አንጻር ሰማይና ምድር ነው ልዩነታቸውና ይሄ ነገር ለምንድን ነው ብለህ ዝም ብለህ ታስባለህ። አሁን አንተ የምትነግረኝና ሰው ጋር ያለው ነገር ግን የተለያየ ነው። የተለያየ ነው፣ ልክ ነው። ያ የሆነው ምክንያት ምን ይመስላል? አንደኛ የተሰራው ፕሮፓጋንዳ ነው። ህወሓት ከፍተኛ የፕሮፓጋንዳ ዘመቻ በኤርትራ መንግስት፣ በኤርትራ ባለስልጣናት ላይ አካሂዷል። ኢትዮጵያውያን ስለ ኤርትራ ያላቸው ግንዛቤ፣ ስለ ባለስልጣናት ፕሬዚዳንት ኢሳያስን ጨምሮ የተለየ ምስል እንዲኖር አድርጓል። ይሄ ከፍተኛ ተጽዕኖ ፈጥሯል። አሁን ለምሳሌ እንደው ላቋርጥህና ለኢትዮጵያ የ100 ዓመት የቤት ስራ ሰጥተዋል እና ማመን የለብንም እሳቸውን የሚል ነገር አለ ብዙ ጊዜ። እውነት ለመናገር ያንን እንደ አንድ ባለሙያ፣ እንደ አንድ ጋዜጠኛ እኛም ከበፊት ጀምሮ እንሰማው ነበርና ለእሳቸውም ጥያቄውን አንስተናል። የተጻፈ ነገር ልናገኝ አልቻልንም። እሳቸው አሉ የተባለበት ቦታ በድምፅም በምስልም ስለማለታቸው የሚገልጽ ምንም አይነት መረጃ የለም። ነገር ግን በወቅቱ እሳቸው እንዲህ አይነት ነገር ተናገሩ ተብለው ኢትዮጵያውያን የበለጠ ጥላቻ እንዲኖራቸው በህወሓት በኩል ከፍተኛ ስራ ተሰርቷል። በኤርትራውያን በኩል ምላሽ መስጠት አይችሉም። ለምን እንደሆነ ህዝብ ግንኙነት ላይ ያላቸው እንቅስቃሴ በጣም ደካማ ነው። ስለነሱ ብዙ ነገር ሲወራ ምላሽ አይሰጡም። ያ ነገር የጎዳቸው ይመስለኛል። ስለዚህ የሆነ የተበላሸ ታሪክ አለ። ምናልባት አሁን ይህንን ስንናገር የኤርትራ መንግስትን መልአክ ለማድረግ ወይም ፕሬዚዳንት ኢሳያስ መልካም ናቸው ብለን ለመደምደም አይደለም፣ ግን ታሪክ መፈተሽ አለበት። የሰማነው ነገር ትክክል ነው እውነት ነው የሚለውን ነገር የኢትዮጵያ ህዝብ የሰማውን ዳግም መፈተሽ ያለበት ይመስለኛልና እውነተኛውን ታሪክ ይዞ ወደፊት የሁለቱ ህዝቦች ግንኙነት ምን መሆን አለበት፣ በፖለቲካውም በኢኮኖሚውም ምን መሆን አለበት የሚለውን ከሰማው ሳይሆን እውነታውን ፈልጎ ማግኘት ያለበት ይመስለኛልና እኔ የጫረብኝ ያ ነው። የሰማሁትን ሳይሆን ከዚህ በኋላ ምን ማድረግ አለብን የሚለውን ነገር ለወደፊት የቤት ስራ ነው የሰጠኝ። ፕሬዚዳንት ኢሳያስን ብቻ ሳይሆን የቀድሞውን የኢትዮጵያን ፕሬዚዳንት ኮሎኔል መንግስቱንም ቃለ መጠይቅ ሶስት ጊዜ አናግሬያቸዋለሁ። ከሶስቱ ሁለቱ ለህዝብ የተላለፈ ነው። አንደኛ ቆልዑና ጠምዮም ጎበዝ ተሰዲዱ በል ኣሎ ሰብዚ። ኣስላማይ ክሳናይ ወዲቑላ ደጋ ንምኽሪ ወጻኢ ኣይትሃቦ ዋጋ እንዳበለ ከጻውትና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ብርሃን ሰጊድ። እምበኣር ድሕሪ እዛ ናይ መእተዊ ናይ ኣቶ ብርሃን ሰጊድ ሙዚቃ ንሎማዓንቲ ኣብ ናይ ጋዜጠኛ መሳይ መኮነን ናይ ኢስኣት ዝበሃል ኣንጻር ኢህወደግ ወይ ኣብ ኢትዮጵያ ዝነበረ ናይ ቅድም ስርዓት ቅድሚ 2018 ኣብ ሕቡራት መንግስታት ዋሽንግተን ዲሲ ኮይኖም ዓብዪ ናይ ተቃውሞ ሜድያ ዝነበረ፣ ድሕሪኡ እውን ተፈልዮም በይኖም ኣብዚ ቀረባ ግዜ ዝነበሩ፣ ሕጂ ግን ካብ ጋዜጠኝነት ተኣልዩ ዘሎ መሳይ መኮነን ብብሬኪንግ ኒውስ ዝፍለጥ፣ ኣብ ዝሓለፈ ወርሒ 2 ኣብ ኢትዮጵያ ኣትዩ ኣብ ዝነበረ ኣብ ናይ እቲ ህቡብ ዝኾነ ናይ መዘናግዒ ፕሮግራም ኢቢኤስ ዝተባህለ ኣብ ናይ ሰይፉ ፋንታሁን ቀሪቡ ቃለ መሕተት ኣብ ዝገብረሉ ዝነበረ እዋን ሓንቲ ኣገዳስቲ ዝኾነት መልእኽቲ ንህዝቢ ኢትዮጵያ ኣተሓላሊፉ። እቲ ንህዝቢ ኢትዮጵያ ዘተሓላልፎ መልእኽቲ ንዓና ንኤርትራውያን እውን ኣገዳሲ ስለ ዝኾነ ነዚ ንሱ ዝሃቦ መግለጺ ድሕሪ እዚኣ ሕጽር ዝበለት ናይ ኣቶ ኣብርሃም ሰጊድ ሙዚቃ ብምስትምቓር ናብ ከይወሰኩን ከየጉደልኩን እታ ኣብ ኣምሓርኛ ዘላ ናይ መሳይ መኮነን ቃለ መሕትት ኣብ ልዕሊ ኤርትራን ብረታዊ ቃልሲ ህዝቢ ኤርትራን ዝተመርኮሰ ዝሃቦ ቃለ መሕትት ከቕርበልኩም እየ። እምበኣር ቀጺለ ናብታ ናይ መሳይ መኮነን ቃለ መሕትት ምስ ሰይፉ ፋንታሁን ዝገበራ ክኣቱ እየ። ሕጂ ኣብታ ቃለ መሕትት ከም ዘላታ እታ ብኣምሓርኛ ዘቕረባ ኣብዚ ኣቕድም ኣቢለ ኣቕሪበያ ኣለኹ። እቶም ኣምሓርኛ ጽቡቕ ጌርኩም ዘለኩም ቃል ብቓል ባዕልኩም ክትሰምዕዎ ትኽእሉ ኢኹም። ሕጂ እውን ኣነ ነቲ ንሱ ዝበሎ ብትግርኛ ደኣ ከቕርቦ እምበር ምንም ዝውስኸሉን ዝንከየሉን ነገር የለን። ሕጂ እቲ ኣብቲ ዝገብሮ ዝነበረ ቃለ መሕትት ናይ ኣጋጣሚ ምስ ብዙሓት መራሕቲ ናይ ሃገራት ኢንተርቪው ጌርካ ኢኻ እሞ ኣብቲ ትገብሮ ዝነበርካ ቃለ መሕትት ምስቶም መራሕቲ ናይ ሃገራት ሲ እንታይ ኣሎ ፍሉይ ነገር ኢሉ እቲ ሕቶ ኣቕሪብሉ እሞ ካብታ መሪጹ ዘቕረባ መሳይ መኮነን ኣብ ግዜ እቲ ኣብ ኤርትራ ዝነበሩ ናይ ጉንበት ሰባት ወይ ሃርበኞት ዝበሃሉ ካልኦት እውን ተቃወምቲ ንምብጻሕ ኣብ ኤርትራ ንኣርባዕተ ግዜ መጺኡ ከም ዝነበረን ኣብቲ ዝገበሮ ናይ ኣርባዕተ ግዜ ምምጻእ ድማ ብቐጥታ ምስ ክቡር ፕሬዚደንት ኢሳያስ ኣፈወርቂ ኢንተርቪው ገይሩ፣ ቃል መሕትት ገይሩ ከም ዝነበረ እሞ ኣብቲ ቃል መሕትት ዝተዓዘቦን ዝረኣዮን እቲ ቅድሚ ሕጂ ድማ ብዛዕባ ኤርትራ ዝበሃል ዝነበረን ኣብኡ ተመርኪሱ እዩ እቲ ሕፅር ዝበለት መግለፂት ሂቡ። እሞ ኣብቲ መግለፂኡ እንታይ ዝብሎ፣ ኣነ ነተን ከም መወከሲ ዝኾነ ናይ ሓደ ሓደ ነጥብታት ገይረ ኣለኹ። እታ መጀመርያ ዝብላ ብህወሓት ዝተፈብረከ ፕሮፓጋንዳ ኣሎ። እዚ ፕሮፓጋንዳ እዚ ድማ ኣብ ልዕሊ ህዝቢ ኤርትራን ኤርትራን ብፍላይ ድማ ኣብ ኢሳያስ ኣፈወርቂ ከመይ ጌርካ ንኢሳያስ ኣፈወርቂ ከም ጭራቕ ከም ሓደ ክስታይ ከም ትሪኦ፣ ሰፊሕ ዝኾነ ዘመተ ተኻይዱሉን ህዝቢ ኢትዮጵያ ድማ ምስ ጎረቤቱን ሓውን ዝኾነ ህዝቢ ኤርትራ ኣብ ክንዲ ብሰላምን ፍቕርን ስኒት ናይ ክልተኣዊ ዝምድናታት ኣብ ቁጠባን ኣብ ፖለቲካን ኣብ ኩሉ መዳያት ገይሩ ሰላም ዝነብር ኣብ ዘየድሊ ግጭታት ከም ዝኣተወ ድሕሪ እቲ ናይ ናጽነት ኤርትራ ናይ 98 ክሳብ 2000 ዝነበረ ኩልና እንዝክሮ ሓቂ እዩ። እሞ መሳይ መኮንን ካብቲ ሓደ ዝብሎ ህዝቢ ኢትዮጵያ በቲ ዝተባህለና ዝንገረና ዝነበረን ብህወሓት ኣብ ልዕሊ ህዝቢ ኤርትራን ኢሳያስ ኣፈወርቂ መራሒ ሃገር ኤርትራን ዝነበረና ኣተሓሳስባ ብኽፉእ እዩ፣ ብጽቡቕ ኣይኮነን። ስለዚ ንሕና እቲ ኣብ ኤርትራ ኣቲና ዝገበርናዮ ዝተዓዘብናዮን ግን ካሊእ እዩ። ከምኡ ኮይኑ ድማ እቲ ዝበሃል ዝነበረን ዝንገር ዝነበረን ምስቲ ዝረኣናዮን ተዓዘብናዮን ሓቅነት ዘይብሉ መሰረት ዘይብሉ ኮይንና ኢና ረኺብናዮ። እምበኣር ከምቲ ኣቐድም ኣቢለ ክጠቕሶ ዝጸናሕኩ፣ ህዝቢ ኢትዮጵያ ብዛዕባ ኤርትራን መራሕታን ብፍላይ ኢሳያስ ኣፈወርቅን ቅኑዕ ዘይኮነ መረዳእታ ክወሃብ ጸኒሑ። እዚ ድማ ዝተገብረሉ ምኽንያት ከመይ ጌርካ ህዝቢ ኢትዮጵያ ኣብ ልዕሊ ኤርትራን ምስሊ ኤርትራን ከምኡ ድማ መራሕታን ሕማቕ ዝኾነ ምስልን ርእይቶን ሃልይዎ እቲ ዝምድናታት ብቅኑዕ መንገዲ ንኸይከይድ ዝተገብረ ፕሮፓጋንዳ እዩ ነይሩ። እሞ እዚ ፕሮፓጋንዳ እዚ ከምቲ መሳይ ዝበሎ ንነዊሕ ግዜ ክካየድ ጸኒሑ። ህዝቢ ኢትዮጵያ ድማ በቲ ተደጋጋሚ ብህወሓት ክካየድ ዝጸንሐ ፕሮፓጋንዳ ኣብ ልዕሊ መንነት ኤርትራን ህዝቢ ኤርትራን መራሕቱን ብፍላይ ኢሳያስ ኣፈወርቂ ክሳብ እዚ ሕጂ እዚኣ ዝዛረባ ዘለኹ ግዜ ዝተፈለየ ነገር የለን። ስለዚ ህዝቢ ኢትዮጵያ ኣብ ልዕሊ እቲ ክግለጸሉ ዝጸንሐን ክንገሮ ዝጸንሐን ምስቲ ኣብ ባይታ ዘሎ ኩነታትን ፈልዩ ክፈልጥ ከም ዘለዎ፣ እቲ ንሕና ንፈልጥ ኢሉ እቲ ዝተነገረና ጥራይ እዩ። ግን እቲ ታሪኽ ኣብ መሬት ዘሎን እቲ ዝተነገረናን እቲ ኩነትን ፈላሊና መርሚርና እቲ ሓቂ ንክንፈልጥ ናይ ነፍሲ ወከፍ ጻዕሪ ኢሉ እዚ መሳይ ዝሃቦ ንኢትዮጵያውያን ዝተሓላለፈ መልእኽቲ እዩ። ቀጺሉ ኤርትራውያን እዚ ኩሉ ብዛዕባኦም እንዳተዘረበ ከሎ ዝኾነ ይኹን ነገር መልሲ ኣይህቡን እዮም። ብዛዕባ ነብሶም ኣይዛረቡን እዮም። ኣብቲ ናይ ማሕበራውን ወይ ኣብ ናይ ሜድያ ጸገም ኣለዎም ኢሉ ሓቂ እዩ። ብመንጽር እዚ ናይ ሕጂ ዘሎ ናይ ዓለምና ቴክኖሎጂያዊ ናይ ዲጂታል ዓለም ክረአ ከሎ ኣብ ናይ ሜድያ ወይ ብዛዕባ ናይ ታሪኽናን እቲ ኣብ ልዕሊ ህዝቢ ኤርትራን ኤርትራን መራሕታን ዝካየድ ዘሎ ቃልስታት ነቲ ቅኑዕ መልክዕ ንምትሓዝ ዝግበር ፈተነ ብዙሕ ከም ዘየለ እዚ እቲ ንሱ ዝሓበሮ። እሞ እዚ ክብል ከለኹ ኢሉ ኣነ ንኢሳያስ ኣፈወርቂ ከም መልኣኽ ወይ ንመንግስቲ ኤርትራ እውን ንምውዳስ ኣይኮንኩን ዝዛረብ ዘለኹ። እንታይ ደኣ እቲ ኣብ ባይታ ዝረኣኽዎን ዝተዓዘብክዎን ክንገረኒ ዝጸንሐን እሞ እቲ ዝተባህለ ኢሳያስ ኣፈወርቂ ንኢትዮጵያ ናይ 100 ዓመት ዕዮ ገዛ ሂበዮም ኣለኹ ካሊእ እውን ዝተባህለ ብድምፂ ይኹን ብፅሑፍ ኣብ ኩሉ ከም ሓደ ጋዜጠኛ መጠን ፈትሸ፣ ኩልና ፈቲሽና ከም መሳርሕቲ መጠን ዝረኸብናዮ የለን፣ ጭብጢ ግን የለን። ስለዚ መሰረት ዘይብሉ ንፈጠራዊ ወይ ድማ ንናይ ፕሮፓጋንዳ ጸለመ ዝተኸየደ ከም ዝነበረ መሳይ መኮንን ሓቢሩ ኣሎ። እሞ እዚ ንህዝቢ ኢትዮጵያ ዝሃቦ መልእኽቲ እዩ መሳይ መኮነን። ደጊምና ታሪኽ ክንፍትሽ ኣለና። ህዝቢ ኢትዮጵያ ነዚ ታሪኽ ኣብ ልዕሊ ኤርትራ ህዝባን መራሕታን ዝተገልጾ፣ ብፍላይ ኣብ መራሒ ሃገር ኤርትራ ብጻይ ኢሳያስ ኣፈወርቂ፣ እዚ እቲ ሓቂ ንኽንፈልጥ ንታሪኽ መሊስና ክንፍትሽ ኣለና እዩ ዝብል። ስለዚ ኤርትራውያን እንተኾነ ነቲ ናህና ምስሊ ወይ ናይ ኤርትራዊ መንነት ንምብታንን ንምህሳስን ካባ ኤርትራውያን ዝለበሱ ብዙሓት ኤርትራውያን በሃልቲ ነቲ ናይ ኤርትራ ልኡላውነትን ንሃገር ኤርትራን ከምኡ እውን ነቲ መንነት ኤርትራን ንምፍራስ ከቢድ ጻዕርታት የካይዱ ከም ዘለዉ ብስም ፍትሕን ዲሞክራሲን ብስም ደንበ ተቃውሞን እዚ ሕጂ ንሪኦ ዘለና ኣብ ነፍሲ ወከፍ ኣብ ዲያስፖራ ኣብ ዝተፈላለዩ ሃገራት ዝካየድ ዘሎ እዩ። እሞ እቲ ኩነት እናተቐየረ ህዝቢ ኤርትራ ድማ ጠቕላላ ደጋፍን ተቃዋሚ ዘይብሉ ኣብ ሓንቲ ጽላል ኤርትራ ተጠርኒፉ ክኸደሉ ኣብ ዝጅምረሉ ዘሎ እዋን ኩሉ ሙሉእ ብሙሉእ ጸርዩ ኣብቲ ደንበ ጽላል ናይ ኤርትራ ወይ ኣብቲ ናይ ኤርትራዊ ሃገራውነት ኣሎ ኢልካ ክትዛረብ ኣይትኽእልን ኢኻ። ስለዚ ኣንጻር እዚ ዝተዓጥቁ ንናይ ገዛእ ርእሶም ረብሓን ንናይ ካሊእ ኣገልገልቲ ኮይኖም ዝሰርሑ ክህልዉ ይኽእሉ እዮም። እዚ ክንብል ከለና ግን ንኹሉ ነቲ ኣብ ግጉይ መንገዲ ተኸቲሉ ዘሎ ናብቲ ቅኑዕ መስመር ዝመጸሉ ናይ ነፍሲ ወከፍ ሓላፍነት ይኸውን እሞ ተቃዋሚ እንተ ደኣ ሃልዩ ተቃዋሚ ብሓሳብ ክቃወም፣ ንዝጎደለ ክምልእ ክብል ኣብ ፖሊሲ ናይ ኤርትራ ኣብ ምምሕዳር ኣብ ናይ ዝምድናታት ምስ ናይ ወጻኢ ድዩ ኣብ ካሊእ ጉዳያትን ዘሎ ጉድለታት ንክቃወም መሰል ኣሎ ነፍሲ ወከፍ ኤርትራዊ። ኣብዚ ንኽንረዳዳእ ሓሳቡ ክሸይጥ ህዝቢ እውን ነቲ ንሱ ዝብሎ ዘሎ ሓሳብ ንኽኽተሎን ንኽድግፎን እዚ ናይ ነፍሲ ወከፍ እቲ ተቃዋሚ ዝብል ናቱ ሓሳብ ክሸይጥ ህዝቢ መሰሉ እዩ፣ ክቃወም መሰሉ እዩ። እንተኾነ ግን ልኡላውነትካን እቲ መንነት ናይ ኤርትራ እውን ከምኡ ድማ ኣንጻር ናይ ሃገር ኤርትራ እንዳታሕተካ ዘይኮነስ ኣብቲ ጽላል ኤርትራዊ ጽላል ኮይንካ ምስ ሓውኻ ምስ ኤርትራዊ ኮይንካ እንዳተረዳዳእካ ነፍሲ ወከፍ ኤርትራዊ እውን ነንሕድሕዱ ኣብ ሓሳብ ከይሰማማዕ ይኽእል። እንተኾነ ግን ንኽንመያየጥን ክንዘራረብን እቲ መንገዲ ክፉት ክኸውን ኣለዎ። እዚ ናተይ ርእይቶ ከምኡ እዩ ዝብል። ኣብ ካሊእ መዳያት ኣብቲ ንኤርትራን ንህዝባን እቲ ዝተኻየደ ነዊሕ መሪርን ቃልሲ ህዝቢ ኤርትራ ዘይዕቅብ ንዕኡ ዘፍርስ መንገዲ ግን ኣገዳሲ ኣይኮነን። ነዚ ኸኣ ኩልና ኤርትራውያን ብሓባር ክንጸርጎን ክነልግሶን ክብ ኣተሓሳስባ ክህሉ ከም ዘይብሉ እዚ ናተይ ርእይቶ እዩ። እሞ እዚ እቲ ነፍሲ ወከፍ ኤርትራዊ እቲ ታሪኹ ክገልጽን ብዛዕባ ኤርትራውነቱን እቲ ታሪኽ ናይ ኣቦታቱን ጅግንነት ናይ ኣያታቱን ሃብታም ዝኾነ ታሪኽ ኣለና ዘይተበርበረ። ነዚ ክንገልጽን ክንሕብር እውን ናይ ነፍሲ ወከፍ እዩ ይብል። እዚን ከምዝን ዝኣመሰለ ኩነታት እዩ ኸኣ ነቲ ኣብ መንጎ ኤርትራውያን ነንሕድሕድና ፍልልያት እንዳግፈሐ ኣብ መንጎና ካሊእ ጸላኢ ብምእታው እውን ንዓና መሲሉ ንኸባተትናን ንኽረሓሕናን ኣብ መንጎና ድማ ፍልልያት ንኽፈጥርን ዝፈጥር ኩነት ዝፍጠር ዘሎ። ስለዚ ኤርትራውያን ኩልና ብሓባር ብዘይ ኣፈላላይ እቲ ዘለና ፍልልያት ብዘየገድስ ኣብ ሓንቲ ጽላል ኮይንና ምእንቲ ኤርትራን ኤርትራውነትን ልኡላውነት ኤርትራን ንኽንዓዪ ኣገዳሲ እዩ ዝብል እምነት ኣለኒ። ድሕሪ እዛ ናይ ሕጽር መሰጋገሪ ደጊመ ናብዚ ሓሳብ እዚ ክምለስ እየ። ኣብቲ ሕቶ ምናልባት ኣብታ ናይታ መሳይ መኮነን ብኣምሓርኛ እውን ሰማዕኩም ኣለኹም እሞ ኣብ ናይ ህዝብታት ዘሎ ኣረኣእያ ኣብ ልዕሊ ኤርትራ ግን ሓደ ኣይኮነን፣ ዝተፈላለየ ኢሉ። እዚ ክኾነሉ ዝኸውን ምኽንያት እንታይ ካብ ዝብሎ ሓደ ከምቲ ኣቐዲሙ ንሱ ዝሓበሮ እቲ ተደጋጋሚ ብዘይ ዕረፍቲ ኣብ ልዕሊ ኢሳያስን ኤርትራን መንነት ኤርትራን ክንገር ዝጸንሐ ግጉይ ዝኾነ ምስሊ፣ ግጉይ ዝኾነ ሓበሬታ፣ ግጉይ ዝኾነ ዘይኮነ ዘይተፈጸመ ኣብ ባይታ ዘየሎ ነገራት ካብዚ ዝተበገሰ እቲ ሓቀኛ ታሪኽ ንክትፈልጥ ደጊምካ ክትፍትሽ ኣለካ። ወመዘክር ዝበሃል ናይ ኤርትራ ዘለዎ ጽሑፋትን ታሪኽን ዝተገብረ ኩሉ ነገር ኣብኡ እውን ከይተረፈ ኣቲና ኣብ ዝተፈላለየ ብድምፅን ብፅሑፍን ፈቲሽና ኢና። እቲ ዝተባህለ እቲ ዝበሃል ዘሎን መሰረት ዘለዎ ሓቂ ኮይና ረኸብና። ስለዚ ህዝቢ ናብቲ ታሪኽ መርሚሩ ኣብቲ ሓቀኛ ዝኾነ ቅኑዕ ታሪኽ ብምምፃእ ናይ መጻኢ ክልቲኡ ህዝብታት ህዝቢ ኢትዮጵያን ኤርትራን ኣብ ክልታዊ ዝምድናታት ኣብ ቁጠባን ኣብ ፖለቲካን ብሓባር ዝዓበየሉን ነንሕዱ ኣብ ቁጠባዊ ኢንተግሬት ማለት ዝወሃሃደሉን ዝስርሓሉን ኩነታት ንክፈጥር እዚ ናይ ነፍሲ ወከፍ ኢትዮጵያዊ ኢሉ እዚ ክብሎ ዝጸናሕኩ ንኢትዮጵያውያን ዝሓበሮ ኮይኑ ንሕና እውን ከም ኤርትራውያን መጠን እቲ ኣብ ውሽጥና ዘሎ ብዙሕ ታሪኻት ዘይተገልጸ ብዛዕባና እውን ብዙሕ ዘይንዛረብ ስለ ዝኾንና ካብ ዓምዲ ታሪኽ ወይ ካብ ቤተ መዘክር ታሪኻትና እንዳገንጸልናን ነቶም ብኣካል ክምህሩናን ከረዱናን ዝኽእሉ እውን ብምቕራብን ኣብ ዝተፈላለየ ዓውዲ ፍልጠታት ማለት እዩ እቲ ኤርትራዊ መንነት ዘኹልዕን ንዕኡ ዘዕብን ነቲ ብኣንጻሩ ብኣሉታ ክገልጽ ዝፍትን ዘሎ ኣንጻር ኤርትራዊ መንነትን ኣንጻር ኤርትራውነትን ኣንጻር መራሕቲ ኤርትራን ድማ ነዚ ኣጥቢቕና ክንኩንንን ነዚ ኩነት እዚ እንዳልዕሉ ደጋጊሞም ክነግሩና ዝጸንዑ ደጋጊሞም ዝብል ኣነ ኣይኮንኩን እቶም ገለ ተቃወምቲና ዝብሉ ንሕና እቲ ኤርትራውነት ኣልጊስና ካሊእ ሕብርን ካሊእ ካባን ለቢስና ንሶም ዘዝበሉና ኢና ንዓይ ነርና። ኩሉ እቲ ክንኮነሎም ዘሊና ንኸውን ነርና። እዚ ግን ካብቲ ኤርትራውነት ርሒቕና ስለ ዝነበርና ሎሚ ነፍሲ ወከፍ እቲ ደንበ ተቃውሞ እየ ዝብል ወይ እቲ ይቃወም እየ ዝብል ክቃወም መሰሉ እዩ። ግን መጀመርያ ብኤርትራውነትን ልእላውነትን ናይ ኤርትራን ኣብ መንግስቱን ኣሚኑ ነቲ ክቃወሞ ዝደሊ ሓሳብ ድማ ናብ ህዝቢ ክቐርብ ከም ዘለዎ እንዳተላበኹ እቲ ካብዚ ወፃኢ ዝኾነ ነገራት ግን ኩልና ክንኩንኖን ካብዚ ከዓ ካብ ከም ዝኣምሰለ ነገራት እውን ክንርሕቕ ናተይ እዚ ናይ ግሊ ርእይቶ እዩ ይምነ። እዚ ክብል ከለኹ ግን መብዛሕትኡ ነዚ ታሪኽ እዚ ክንዛረብ ከለና ነዚ ህወሓት ወይ ወያነ እዮም ኣንጻር መንነት ኤርትራን ኣንጻር ኤርትራውነትን ዘይኮነ ታሪኽ ዝዝርግሑ ዘይኮነ ሓበሬታ ዝህቡ ነቲ ታሪኽ ከበላሽውን ዝፍትኑ ክንብል ከለና ንህዝቢ ኤርትራ ብምሉኡ ኣንጻር እቲ ህዝቢ ትግራይ እዩ ዝዛረብ ዘሎ ማለት እዩ። ኣነ ብውልቀይ ኣብዚ ግዜ እዚ ኣብ ዝተፈላለየ ናይ ትግራይ ሚድያ ይኹን ኣብ ሶሻል ወይ ማሕበራዊ መራኸብታት ይኹን ኣብ ልዕሊ ህዝቢ ትግራይ ናይ 360 ተኸቢቡ ኣብ ዕፅዋ ከበባን ኮይኑ ናይ ሰብኣዊ ረድኤት ናይ እኽልን ናይ ሕክምናን ከምኡ ድማ ኩሉ እቲ ንወዲ ሰብ ዘድልዮ ነገራት ተሓሪሙ ብፍላይ ኣብቲ ናይ ዓይደር ሆስፒታል ዝበሃል እዞም ናይ ዲያሊሲስ ዝገብሩ ከምኡ ዝተፈላለዩ ሕማማት ዝኸውን ማለት ሕፅረት ናይ መድሃኒትን ናይ ምግቢ ሕፅረትን እቶም ሕሙማት ክረኽብዎ ዝኽእሉ ብግቡእ ዘይምምጋቦም ኣብ ልዕሊ ህዝቢ ትግራይ ወሪዱ ዘሎ ናይ ብሓቂ ዘሕዝን እሞ እዚ ሽግራት እዚ ተፈጢሩ ዘሎ ድማ ሕጂ ኣብ ክንዲ ካብዚ ዘሎ ናብ ካሊእ ናብ ዝበኣሰ ንኸይበፅሕ ከመይ ጌርካ ነዚ ኣብ ልዕሊ ትግራይ ወሪዱ ዘሎ መፍትሒ ንክትገብር ካሊእ ፍታሕ ኣብ ክንዲ ምንዳይ እንተ ደኣ ናብ ናይ ኲናት ወይ ናብ ግጭትን ተምርሕ ኮይንካ ክመፅእ ዝኽእል መፍትሒ የለን። እቲ ኣብ ልዕሊ ህዝቢ ትግራይ ዘሎ ናይ ጥሜትን ናይ ክባን ሕፅረት መድሃኒትን ናይ ኩሉ ዓይነት ሕፅረታትን ክማላእ ከም ዘይክእል እሞ ነፍሲ ወከፍ ኤርትራዊ ነዚ ዘሎ ኣብ ልዕሊ ህዝቢ ትግራይ ወሪዱ ዘሎ ይድግፍ እዩ ወይ ደስ ይብሎ እዩ ዝብል ሓሳብ የብለይን። ኣነ ንወገነይ ካብዚ ወፂኡ ህዝቢ ትግራይ ብሰላምን ፍቕርን ስኒትን ምስ ጎረቤቱ ኤርትራ ብሓባር ከመይ ጌርና ነንሕድና ከም ጎረባብቲ መጠን ብፅቡቕ ንኹነ ተሓጋጊዝና ንነብረሉ ኩነት ክፍጠር እዚ እዩ ምኒተይ ኣነ። እሞ እቶም ብጀካ እቶም ነዚ ኲናት ዝእውጁን ዝመርሑን ኣባላት ናይቲ ዝለዓለ መሪሕነት ናይ ወያነ ሓርነት ትግራይ እቲ ኣብ ውሽጢ እቲ ወያነ ትግራይ ዘለዎም ኩሉ ነዚ ይድግፍ ኢለ እምነት የብለይን። እሞ ነፍሲ ወከፍ ሰብ ንሰላምን ፍቕርን ንስኒትን ክዝምር ኣለዎ። ኲናት ጥቕሚ የብሉን፣ ዕንወት እዩ። ኣብ ዝሓለፈ ኣብ ናይ 98 ክሳብ 2000 ዝተገብረ ኲናት ኣብ መንጎ ኤርትራን ኢትዮጵያን ርኢና ኢና። እዚ ሕጂ ዝተኻየደ ኲናት ድሕሪ እቲ ናይ ሰሜናዊ እዚ ዝተፈጥረ ኩነት እውን ክሳብ ዝቐረባ ግዜ ተራእዩ እዩ። እሞ ብጀካ ዕንወትን ክሳራን ካሊእ ጥቕሚ ከም ዘይብሉ ካብዚ ተረዲኡ ነፍሲ ወከፍ ትግራዋይ ንሰላም ንኽዝምርን ንፍቕርን ስኒትን ከምፅእ ዝኽእል ናይ ሰላም ጎደና ንኽወስድ እንደገና ይላቦ። ኣብ ትግራይ ዘሎ ሽግር ተፈቲሑ ተቐልጢፉ ድማ ህዝቢ ትግራይ ርህዎን ሰላምን ቅሳነት ረኺቡ ድማ ምስ ጎረቤቱ ህዝቢ ኤርትራ ብሰላም ክነብረሉ ዝኽእል ኩነታት መጻኢ ክፍጠር ዘለኒ እምነት ተገለጹ። ንሎሚ ዝነበረኒ ቪድዮ ኣብዚ ኩሉ ሰላም ደሓን ኩኑ። ሃገር ጅዓተይ፣ ህዝበይ ጅዓተይ፣ ሃገር ጅዓተይ፣ ዘይንደሊ ዓሰብ። ሃገር ጅዓተይ፣ ህዝበይ ጅዓተይ፣ ሃገር ጅዓተይ፣ ዘይንደሊ ዓሰብ። ህላይ ላሊሎ ኤሩ፣ ህላይ ላሊሎ ኤሩ። ፍቕርኻ ሓያል ኤረና መጽለል ገዛና፣ ኣደቲ ጅግና ቅሪባ ሓላው ዓይና። ተሓመይ እሞ ሃገረይ ተሓመይለይ፣ ስምኪ ይለዓል ዝናኺ ኣንበልብልለይ። ካልአይታ ነደይ ማማየ፣ ይቕረብ ይርሓቕ ወትሩ ብልበየ። ካልአይታ ነደይ ማማየ፣ ሕቑፎ ሰላም ልዋም ኤረየ። ካልአይታ ነደይ ማማየ፣ ዓንብብለይ ሪመይ ርስተየ። ካልአይታ ነደይ ማማየ፣ ድመቕለይ ከምታ ጸሓይ።